ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ገለ ደቂ ኣንስትዮ ኣብ ኣጻብዕቲ ናይ ኣእዳወን ኣብ ጽፍረን ዝልቅብኦ ወይ ዝልጥፍኦ ኣጻፍር ንውዱእ ይኽልክል ድዩ ዝብል ሕቶ ኣሎ። ነዓም፣ ኣብ ክፍሊ ናይ ኣካላት ናይ ውዱእ ማይ ምሕላፍ ዝኽልክል ዝኾነ ነገር፣ ወላ እኮ ውዱእ ምስ ገበርካ እንተ ደኣ ዝለበስካዮ ኮይኑ፣ ካልኣይ ውዱእ ክትገብር እንከለኻ ነቲ ማይ ዝኽልክል ከተልግሶ ኣለካ ማለት እዩ። እንተ ደኣ ንሱ ወይ እቲ ዝኽልክል ንማይ እንተ ደኣ ኣብ ኣካላትካ ኣሎ ኮይኑ፣ እሞ ድማ ኣብ ርእሲኡ ውዱእ እንተ ደኣ ጌርካ፣ እቲ ውዱእ ሰሒሕ ኣይከውንን እዩ፣ እታ ሰላት እውን ሰሒሕ ኣይትኸውንን እያ ማለት እዩ። ኢዘን ብጀካ ማይ ዘሕልፍ እንተ ደኣ ኮይኑ፣ ከም ሕብሪ ናይ ሒና ዝኣመሰለ እንተ ደኣ ኮይኑ፣ እዚ ጸገም የብሉን። ካሊእ ላኪን ከም ኣጻፍር ዝኣመሰለ እንተ ደኣ ኣብ ኣጻብዕቲ ለጊቡ ኣሎ ኮይኑ፣ ኣብ ግዜ ውዱእ ከተልቅቖ እዩ ዘለዋ። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ተርቲብ ናይ ውዱእ መስርዕ፣ ኣገባብ ናይቲ ናይ ውዱእ፣ ቅድም ኢድካ ክትሕጸብ፣ ዳሕራይ ገጽካ፣ ዳሕራይ ርእስኻ፣ ደሪዝካ ናብ እግርኻ ክትከይድ፣ እንተ ደኣ ገላቢጥካዮ ደሓን እዩ ዝብል ሰሚዕና እሞ ከመይ እዩ ዝብል ሕቶ ኣሎ። ላ፣ ዑለማ እንታይ እዮም ድብሉ? ልክዕ ከምታ ኣብ ኣያ ናይ ቁርኣን ተጠቒሳ ዘላ፣ ከምኣ ብተርቲብ ኢኻ ከተምጽኦ ዘለካ። እቶም ናይ ረሱል ዓለይሂ ሰላቱ ወሰላም ኣገባብ ናይ ውዱእ ዘመሓላለፉ ከም በዓል ሰይድና ዑስማን ረዲየላሁ ዓንሁም ጀሚዓን፣ ከምዛ ኣብ ኣያ ናይ ቁርኣን ድላ ብኣ ገይሮም እዮም ኣመሓላሊፎሞ። ወሊዛሊክ ኣላሁ ስብሓነሁ ወተዓላ ተን ድሕጸባ ኣብ መንጎ ድማ ትድረዝ ርእስኻ ኣለና ማለት እዩ። እታ ትድረዝ ኣብ መንጎ ምእታዋ እዚ እንታይ እዩ ዘረድእ ይብሉ? ተርቲብ ናይ ግድን ልክዕ ብኡ ጌርካ ከተምጽኦ ከም ደለካ ማለት እዩ። ኢዘን እቲ ገለ ገለ ዑለማ ወይ ድማ ካብ ኣህልል ፍቅህ ይፍቀድ እዩ ኢሎም መርትዖ ዝገበርዎ፣ ማለት ብዘይ ተርቲብ ጌርካ ውዱእ እንተ ደኣ ጌርካ ሰሒሕ እዩ ዝበልዎ፣ እታ መርትዖ ድወስድዋ ሓዲስ እብኒ ዓባስ እያ። ነቢ ዓለይሂ ሰላቱ ወሰላም ተወዳእ ውዱእ ምስ ገበሩ፣ ፈቀሰላ ወጅሀሁ ሱመ የደይሂ፣ ገጾም ተሓጺቦም፣ ብድሕሪኡ ኢዶም፣ ብድሕሪኡ እግሮም፣ ሱመ መሰሐ ራእሰሁ፣ ዳሕራይ ርእሶም ደሪዞም ዝብል ናይ እብኒ ዓባስ ዘሎ እዚ ሓዲስ፣ ضعفه النووي፣ ኢማም ነወዊ እዚ ضعيف ይብሉ። ከምኡ እውን ሰንዓኒ ኣብ ስቡል ሰላም ሰሒሕ ዝኾነ ጠሪቅ የብሉን ይብሉ ማለት እዮም። ኢዘን ከምታ ኣብ ኣያ ናይ ቁርኣን ተጠቒሳ ዘላ ብአን በታ መስርዕ ኢኻ ኣማሊእካ ከተምጽእ ዘለካ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። الحمد لله رب العالمين وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሓደ ሰብ ብንያ ናይ ሰላት እንተ ደኣ ይሰግድ ኣሎ ኮይኑ፣ እታ ንያ ኣትይዋ ዘሎ ናይ ሰላት ናብ ካሊእ ንያ ናይ ሰላት ክቕይራ ይኽእል ዶ? ብማዕና እንተ ደኣ ሱና ናይ ዙህሪ ይሰግድ ነይሩ፣ ናብ ፈርዲ ናይ ዙህሪ ክቕይራ ይኽእል ዶ? ወይ ድማኒ ፈርዲ ይሰግድ ነይሩ ናብ ሱና ክቕይር ይኽእል ዶ ዝብል ሕቶ ኣሎ። ኣወለን እዚ ዝያዳ ትንታኔ ተፍሲል የድልዮ ማለት እዩ። እንታይ ይብሉ ዑለማ? من أعلى إلى تحت يجوز ይብሉ። ካብ ላዕሊ ንታሕቲ ንያ ክትቅይር ይፍቀድ ይብሉ። ብማዕና ፈርዲ ንያ ጌርካ ኔርካ፣ ነታ ፈርዲ ገዲፍካ ናብ ሱና ክትቅይራ ይፍቀድ እዩ። ላኪን ዓክስ ኣይፍቀድን እዩ። ሱና ንያ ጌርካ ጸኒሕካ ኣብ ውሽጢ ሰላት እንከለኻ መሊስካ ናብ ፈርዲ ክትቅይራ ኣይትኽእልን ኢኻ። ከምኡ ድማኒ ولا يجوز من معين إلى معين أخرى ይብሉ። ብማዕና ሱና ሓንቲ ውስንቲ ዝኾነት ክትሰግድ ጸኒሕካ ናብ ካሊእ ውስንቲ ዝኾነት ሱና እውን ንያኻ ክትቅይራ ኣይትኽእልን ኢኻ። ብማዕና ሱነት ዱሓ ኢልካ ንያ ጌርካ እንተ ደኣ ናብ ሰላት ኣቲኻ ጸኒሕካ፣ እናሰገድካ ከለኻ ሱነት ልፈጅር ከም ደይሰገድካያ እንተ ደኣ ዘኪርካ፣ እዚኣ ናይ ሱነት ልፈጅር እያ ኢልካ ንያ ክትቅይር ኣይትኽእልን ኢኻ ይብሉ። ምኽንያቱ ውሱን ዝኾነ ንያ ዘድልዮ ካብ መጀመርያ ኢኻ ንያ ክትገብረሉ ዘለካ። ከምኡ እውን ካብቲ ምሳሌታት ዑለማ ዝጠቕስዎ፣ إذا دخل الفريضة ليس له أن يحول إلى فريضة أخرى። ናብ ፈርዲ ናይ ሰላት ኣቲኻ ጸኒሕካ፣ ንምሳሌ ዓስሪ ፈርዲ ኢልካ ትሰግድ ጸኒሕካ፣ ዙህሪ ከም ደይሰገድካ እንተ ደኣ ፈሊጥካ፣ እዚኣ እምበኣር ዙህሪ ክቕይራ ኢልካ ኣብ ውሽጢ ሰላት ከለኻ ንያ ክትቅይር ኣይትኽእልን ኢኻ። ካብ ፈርዲ ናብ ፈርዲ እውን ክትቅይር ኣይትኽእልን ኢኻ። ከምኡ እውን وليس له أن يحول إذا دخل في راتبة الظهر إلى فريضة። ሱና ትሰግድ ጸኒሕካ ናይ ዙህሪ ናብ ፈርዲ ድማ ክትቅይሮ ኣይትኽእልን ኢኻ። ከምኡ እውን ካብቲ ምሳሌታት ዝጠቕስዎ ዑለማ راتبة الفجر إلى فريضة الفجر፣ ሱና ናይ ፈጅሪ ትሰግድ ጸኒሕካ መሊስካ ሰዓት ኣኺሉ እዩ ዘሎ ኢልካ ናብ ፈርዲ ክትቅይሮ ኣይትኽእልን ኢኻ። እታ ንያ ዝኣተኻያ ብኣኻ ክትቅጽል ዘለካ ማለት እዩ። ኢላ ከምዚ ዝበልናዮ መስለሓ ዘለዎ ኣብ መስጊድ ኣቲኻ ድሰገዱ መሲሉካ ፈርዲ ጀሚርካ ተረእኻ ጌና ይሰገዱን ኣለዉ። እዛ ኣብ ፈርዲ ዝጸናሕካያ ናብ ሱና ክትቅይራ ትኽእል ኢኻ። ካብ ላዕሊ ናብ ታሕቲ ክትወርድ ትኽእል ኢኻ ማለት እዩ። ንመስለሓ ሸርዕያ እንተ ደኣ ኮይኑ ማለት እዩ። ኣማ ካብ ፈርዲ ናብ ፈርዲ ወይ ድማ ሱና ሙዓየን፣ ሱነት ልፈጅር ወይ ሱነት ዱሓ ነይራ ናብ ሱነት ልፈጅር ክትቅይሮ ላኪን ኣይፍቀድን እዩ። والله أعلم، وصلى الله وسلم على نبينا محمد. الحمد لله، وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ብዛዕባ ማስተር ካርድ፣ ካርድ ይህቡኻ፣ ዝደለኻዮ ትገዝእ፣ ድገዛእካዮ ድማኒ እቲ ገንዘብ ብድሕሪኡ ኣብ ውሱን መዓልቲ ክትመልሶ ኣለካ ማለት እዩ። ከምዚ ኣብ ሕቶ ተጠቒሱ ዘሎ ኣብ 50 መዓልቲ ወይ ኣብ 55 መዓልቲ እቲ ገንዘብ ዝተጠቀምካሉ ክትመልሶ ኣለካ። እንተ ደኣ ዘይመሊስካዮ ግን፣ እቲ ኣለቂሖምካ ዝነበሩ እንዳወሰኸ ይኸይድ። እዚ ዓይነት ጠብዓን ካብቲ ዘየጠራጥር ሪባ እዩ። እንተ ደኣ ልቓሕ ኣለቂሑካ ጸኒሑ፣ እንተ ደኣ ደይመሊስካሉ ወሲኽካ ትመልሰሉ እንተ ደኣ ኮይንካ እቲ ገንዘብ፣ እዚ ኣብ ሪባ እዩ ዝኣቱ ማለት እዩ። ላኪን ገለገለ ዑለማ ንዝተሸገሩ ሰባት ሙጠር ድኾኑ እንተ ደኣ ብዘይ ልቓሕ ወይ ድማ ብዘይ ወሰኽ ክመልሶ ክኢሉ ይፍቀድ እዩ ዝብሉ ኣለዉ ማለት እዮም። እንተ ደኣ ኣብ ወሰኽ ክትመልሶ ዘይክኢልካ ግን እሞ ድማ ኣብቲ ሪባ እንተ ደኣ ወዲቕካ ግን እዚ ሓራም ይኸውን ኣሎ ማለት እዩ። ጠብዓን እዚኣ ጉዳይ እዚኣ ዝያዳ ትንታኔ ብዙሕ መግለጺታት ዘድልዮ እዩ። ላኪን ብሕጽር ዝበለ፣ እንተ ደኣ ኣብቲ ዝተባሃልካዮ መዓልቲ ደይመሊስካዮ እዚ ገንዘብ ክውስኽ እዩ እንተ ደኣ ዝብሉኻ ኮይኖም፣ እዚ ሪባ ከም ዘለዎ ፍሉጥ እዩ። والله أعلم، وصلى الله وسلم على نبينا محمد. الحمد لله، وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ حكم وصل الشعر بشعر፣ ሓደ ሰብ ወይ ጓል ኣንስተይቲ ኣብ ጸጉራ ጸጉሪ ክትልቅብ እንታይ እቲ ሕኩም ናቱ ዝብል ኣሎ። ጠብዓን፣ ዑለማ እንታይ ይብሉ? وصل الشعر بشعر الآدمي፣ ሓደ ጸጉሪ ክትልቅብ እሞ ድማኒ ጸጉሪ ናይ ወዲ ሰብ ወይ ናይ በኒ ኣደም ዝኾነ ጸጉሪ ኣብቲ ርእሲ ጸጉርኻ ክትልቅብ ሓደ፣ ከምኡ ድማኒ وصل الشعر بشعر غير شعر الآدمي፣ ኣብ ጸጉርኻ ጸጉሪ ናይ ሰብ ዘይኮነ፣ ናይ በኒ ኣደም ዘይኮነ፣ እንተ ደኣ ብዝኾነ ነገር ዝተሰርሐ፣ ነዚ እውን ክትልቅብ እንታይ ሕኩም ኣለዎ ዝብል፣ ከምኡ ድማኒ حكم وصل الشعر بالخرق كالحرير وغيره፣ ከም ሓሪር ደኣ መሰለ ወይ ካሊእ ከም ጨርቂ ድመሰለ ጌራ ክትልቅብ ጓል ኣንስተይቲ እንታይ ኣለዎ ሕኩም ዝብል፣ ነዚ ሰለስቲኡ ዑለማ ትንታኔ ይህብሉ ማለት እዮም። طبعا وصل الشعر بشعر الآدمي፣ ጸጉሪ ክትልቅብ ጓል ኣንስተይቲ እሞ ድማኒ ጸጉሪ ናይ በኒ ኣደም ዝኾነ ናይ ደቂ ሰብ ጸጉሪ ዝተሰርሐ ኣብ ጸጉራ ክትልቅብ እዚ ሓራም እዩ። يحرم وصل الشعر بشعر الآدمي على الرجل والمرأة፣ ወዲ ተባዕታይ ይኹን ጓል ኣንስተይቲ ናይ ወዲ ሰብ ጸጉሪ ኣብ ጸጉሩ ክልቅብ፣ هذا باتفاق المذاهب الأربعة، أبو حنيفة ድዩ፣ مالكية والشافعية والحنابلة محرم ይብሉ። طبعا እዚ መርትዖ ናቱ ኣብ رواية البخاري حديث أبي هريرة النبي عليه الصلاة والسلام لعن الله الواصلة والمستوصلة والواشمة والمستوشمة ኢሎም። እታ ትልቅብን እታ ዝልቀበላ ዘሎን እታ ትውቅጥን ትውቀጥ ዘላን እዚኣተን መልዑኒን እዮም ኢሎም النبي عليه الصلاة والسلام። ከምኡ ድማኒ ኣብ ሓዲስ ኣልቡኻሪ ወሙስሊም ዘሎ ሓዲስ ኣስማ ቢንት ኣቡበከር ረዲየላሁ ዓንሃ፣ ሓንቲ ሰበይቲ ናብ ረሱል ዓለይሂ ሰላቱ ወሰላም መጺኣ፣ ያ ረሱለላህ ኢላቶም፣ ኢነ ሊ እብና ዑረይሳ ኣሳበትሃ ሓስባ ፈተመረቀ ሻዕሩሃ ኣፈ ኣሲሉሁ ኢላቶም። ጓለይ መርዓ ዝኣኸለት ኣላ፣ ሕጂ ድማ ንመርዓ ክትምርዓው እያ እሞኒ፣ ጸጉራ ሕማም ኣትይዎ፣ ኩሉ ጸጉራ ዝረገፈ እዩ፣ ረጊፉ ኣሎ ካብ ጸጉራ እሞኒ፣ ነተን ዘለዋኣ ክልቅበላ ዶ ንጸጉሪ ትብሎም። ኣፈ ኣሲሉሁ፣ ጸጉሪ ዶ ክልቅበላ ምስ በለቶም፣ ለዓነ ላሁ ልዋሲለተ ወልሙስተውሲላ ኢሎማ ነቢ ዓለይሂ ሰላቱ ወሰላም። ረቢ፣ ያዕኒ መልዑኒን እዮም እታ ትልቅብን እታ ዝልቀበላን ኢሎም። ኢዘን ካብዚ ሻዕሩ ልኣደሚ ናይ ወዲ ሰብ ጸጉሪ ኣብ ጸጉርኻ ክትልቅብ ሓራም እዩ፣ ብኢትፋቅ ልመዛሂብ ልኣርበዓ። ከምኡ እውን ካብቲ ዝዝክርዎ ወስል ሻዕር ብሻዕሪ ቀይሪ ሻዕሪ ልኣደሚ፣ ናይ ወዲ ሰብ እንድሕር ደኣ ዘይኮነኸ እቲ ዝልቀብ ዘሎ ይብሉ። እዚ እውን ያሕሩም ወስሉ ሻዕር ብሻዕሪ ልሓይዋን፣ ናይ እንስሳ ይኹን ወይ ከምኡ ዝኣመሰለ ዝተሰርሐ፣ እዚ እውን ሓራም ይብሉ ኣብ መዝሃብ ናይ ማሊክያ ወልሓናቢላ ወወጅሁ ልሻፍዕያ። ከምኡ እውን ኣብ ናይ ሻፍዕያ ብፍላይ ኢማም ነወዊ እዚ እውን ሓራም ይብሉ ማለት እዮም። ካብዚ ኣብዚ ግዜና ዝነበሩ ካብቶም ዓበይቲ ዑለማ ሸኽ እብኒ ባዝ ወብኒ ዑሰይሚን እውን ወላ እኮ ናይ ወዲ ሰብ ተዘይኮነ እቲ ጸጉሪ ክትልቅብ ሓራም እዩ ይብሉ ማለት እዮም። ምኽንያቱ እቲ ሓዲስ ብፍላይ ኣብ ሪዋየት ሙስሊም ኣሎ፣ ሓዲስ ኣቢ ዙበይር፣ ኣነሁ ሰሚዐ ጃብር ብኒ ዓብድላህ ረዲየላሁ ዓንሁማ የቁል፣ ነቢ ዓለይሂ ሰላቱ ወሰላም ከምዚ ክብሉ ሰሚዐዮም ይብል ጃብር ብኒ ዓብድላህ፣ ዘጀረ ነቢዩ ሰለላሁ ዓለይሂ ወሰለም ኣን ተሲለ ልመርኣቱ ቢራእሲሃ ሸይኣን፣ ዝኾነ ነገር ኣብ ጸጉራ ክትልቅብ ነቢ ዓለይሂ ሰላቱ ወሰላም ዘጀር ከልኪሎም እዮም ዝብል ኣብ ሪዋየት ሙስሊም ኣሎ። በዚ ወላ እኮ ናይ ወዲ ሰብ ተዘይኮነ እውን ሓራም እዩ ይብሉ ማለት እዮም። እንተ ደኣ ብጨርቂ ወይ ከም ሓሪር ነገር ከ ኮይኑ ኸ? እቲ ብናይ እንስሳ ነዓም ከምኡ ኢሎም፣ ናይ ወዲ ሰብ ተኾይኑ እቲ ጸጉሪ ድማኒ ብኩሎም ኢትፋቅ መዛሂብ ኣልኣርበዓ ድማኒ ሓራም ኢሎም። ጨርቂ እንተ ደኣ ኮይኑ ኸኒ ከም ሓሪር ነገር ከ ይብሉ። እዚ ጠብዓን ኣብ ዑለማ ኺላፍ ኣሎ ማለት እዩ። ላኪን የጁዝ ወስል ሻዕር ብልኺረቅ ወኽዩጥ ኣልሓሪር ወገይሪሃ ይብሉ። ነሰ ዓለይህ ልማሊክያ ወልሓናቢላ። ማሊክያ ጨርቂ ነገር መለቀቢ መተሓዚ ዓይነት እውን ኣሎ። ከምዚ እንድሕር ደኣ ኮይኑ ይፍቀድ ይብሉ። ሊኣነሁ ለይሰ ቢወስል ወላ ሁዋ ፊ ማዕና መቅሱድ ልልወስል። ምኽንያቱ እዚ መእሰሪ ወይ ገለ ደኣ እምበሪ ንኽትንውሕ ኢልካ ዝግበር ኣይኮነን ይብሉ ማለት እዮም። ወይ ድማ ኣነሁ ሊተጅሚል ወተሕሲን፣ ንመጸበቂ ኢልካ ኣብ ቆልዑት ድእሰር ድዩ ወይ ገለ መተሓሓዚ ተዘይኮይኑ፣ መንውሕ ኢልካ ዝግበር ስለ ዘይኮነ እዚ ደሓን እዩ ዝብሉ ኣለዉ ማለት እዮም። ላኪን ጸጉሪ ናይ ወዲ ሰብ ይኹን ከምኡ እውን ጸጉሪ ናይ እንስሳ ይኹን ጌርካ ለቂብካ ንጸጉርኻ ንኸተንውሕ ግን ሓራም እዩ ይብሉ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ ዓውራ ናይ ሰብኣይ፣ ብፍላይ እውን ኣብ ሰላት ካብ ሕምብርቱ ክሳብ ብርኩ ክሽፈን ከም ዘለዎ ፍሉጥ እዩ። ላኪን ሓደ ሓደ እዋን እንተ ደኣ ከም ገለ ኢሉ ተቐሊዑ ካብ ዓውርኡ እታ ሰላት ከመይ ትኸውን? ከምኡ እውን ደቂ ኣንስትዮ እውን ሸርሸፍ ተኸዲነን እንከለዋ ሓደ ሓደ እዋን ምናልባሽ ልዕሊ ዓንካር ዓንካሪታ ሓንሳብ እንተ ደኣ ተቐሊዑ፣ እታ ሰላት ከመይ ትኸውን ዝብል ሕቶ ኣሎ። ኣወለን ካብታ ክትፍለጥ ዘለዋ ኣና ሰትር ልዓውራ ሚን ሽሩጥ ሰሓት ሰላት እዩ። ሰትር ልዓውራ ንወዲ ተባዕታይ ይኹን ንጓል ኣንስተይቲ ኣብ ሰላት፣ እታ ሰላት ሰሒሓ ንኽትበሃል ሓደ ካብቲ ቅድመ ኩነት ክማላእ ዘለዎ ሰትር ልዓውራ እዩ። ዓውራኻ ክስተር ኣለዎ። እንተ ደኣ ክእለት ኣለካ ኮይኑ ማለት እዩ። ክእለት ዘይብሉ ድሰኣነ ዝዓረቐ ተኾይኑ ካሊእ ሕኩም ኣለዎ ማለት እዩ። ላኪን ክዳን እንዳሃለወ እንተ ደኣ ደይተሰቲሩ ዓውርኡ እውን እንተ ደኣ ተቐሊዑ እታ ሰላት ሰሒሕ ኣይትኸውንን እያ ማለት እዩ። ላኪን እንዳሰገደ እንከሎ ብዘይ ዝደለዮ እንተ ደኣ ምናልባሽ ካብ ዓውርኡ ተቐሊዑ ቀልጢፉ ከዓ እንተ ደኣ ከዲንዎ እታ ሰላት ሰሒሓ ማለት እዩ። ላኪን ተቐሊዑ እንከሎ እሞ ድማ ከምኡ ኢሉ እታ ሰላት እንተ ደኣ ቀጺልዋ ግን ናይ ግድን እታ ሰላት ክደግማ ኣለዎ ማለት እዩ። ወሊዛሊክ እዚ ሕጂ ከምዚ ኣብዚ ሕቶ ተሓቲቱ ዘሎ ገለገለ መንእሰያት ሓጺር ዝኾነ ኣብ ዕጣቑ ናይ ስረ እንተ ደኣ ተኸዲኑ ኣሎ እሞ እናፈለጠ እንከሎ ከም ዝቕላዕ ኣብ ርኩዕ ወይ ኣብ ስጁድ እንተ ደኣ ሰጊዱ እታ ሰላት ሰሒሕ ኣይትኸውን እያ ማለት እዩ። ከምኡ እውን ጓል ኣንስተይቲ እንተ ደኣ ሙሉእ ሰውነታ ተኸዲና እንከላ ከም ገለ ኣብ እዋን ሰላት እንተ ደኣ ቅልዕ ኢላ እንተ ደኣ ሽዑ ከዲናቶ እታ ሰላት ኣይትበጥልን እያ ማለት እዩ። ላኪን ሙተዓምድ ዝኾነ እንዳፈለጠ እንከሎ ከም ዝቕላዕ ኣብ ሰላቱ እንተ ደኣ ናብ ሰላት ኣትዩ እሞ ድማ ብኸምኡ እንተ ደኣ ቀጺልዋ እታ ሰላት ግን እታ ሰላት ሰሒሓ ኣይትኸውንን እያ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኢማም ኮይኑ እናስገደ እንከሎ ኣብ መንጎ ምኽኣል ስኢኑ ደው ምባል እንተ ደኣ ተደጊፉ ኣስጊዱ እታ ሰላት ከመይ እያ ዝብል ሕቶ ኣሎ። ነዓም፣ እንተ ደኣ ክኢሉ ንድሕሪት ተመሊሱ ካሊእ ሰብ ክትክእ እንተ ደኣ ክኢሉ ዝበለጸ፣ እንተ ደኣ ዘይኮይኑ ግን ንሱ ኢማም ራትብ እንተ ደኣ ኮይኑ እሞ ድማ ንጋጣሚ ምኽኣል እንተ ደኣ ስኢኑ እንተ ደኣ ተደጊፉ ደው ኢሉ ኣሎ ኮይኑ እታ ሰላት ናቱ ኮነ ናይቶም ማእሙሚን ሰሒሕ እዩ። ጸገም የብሉን። ላኪን ዑለማ ኣሎ ድዝክርዎ ብዛዕባ ኢማም ኮይኑ ደስግድ ኮፍ እንተ ደኣ ኢሉ ይሰግድ ኣሎ ኮይኑ እቶም ንዕኡ ተኸቲሎሞ ድሰግዱ ማእሙሚን ከ ሰላቶም ሰሒሕ ዶ ትኸውን ዝብል፣ ነዓም፣ እንተ ደኣ ምኽኣል ስኢኑ እንተ ደኣ ኮፍ ኢሉ እታ ሰላት ናታቶም ሰሒሓ ማለት እዩ፣ ንሱ ብኾፉ እንተ ደኣ ሰጊዱ። ወሊዛሊክ ነዚ ዝኸውን መርትዖ እንታይ ይዝክሩ ዑለማ፣ ኣብ ሪዋየት ቡኻሪ ወሙስሊም ዘሎ ሓዲስ ዓኢሻ፣ እሽተካ ረሱሉላሂ ሰለላሁ ዐለይሂ ወሰለም፣ ሓደ እዋን ነቢ ዐለይሂ ሰላቱ ወሰላም ተጸልይዎም ሰባት እውን መጺኦም፣ ፈደኸለ ዐለይሂ ናስ ሚን ኣስሓቢሂ የዑዱነሁ፣ ክበጽሕዎም ኢሎም ምስ መጹ ነቢ ዐለይሂ ሰላቱ ወሰላም፣ ነቢ ዐለይሂ ሰላቱ ወሰላም ሰላ ጃሊሰን፣ ኮፍ ኢሎም ሰጊዶም። ፈሰሉ ቢሰላቲሂ፣ ድሕሪኡ ኮይኖም ድማ ንሰሓባ ድሕሪ ረሱል ዐለይሂ ሰላቱ ወሰላም ኮይኖም ሰጊዶም ማለት እዮም። እሞ ነቢ ዐለይሂ ሰላቱ ወሰላም ኮፍ ኢሎም እናሰገዱ ከለዉ ሰሓባ ድማ ደው ምስ በሉ፣ ነቢ ዐለይሂ ሰላቱ ወሰላም ምልክት ገይሮምሎም፣ ኣን ይጅልሱ፣ ኮፍ በሉ ኢሎሞም ማለት እዮም። ከምቲ ኣነ ኮፍ ኢለ ዝሰግድ ዘለኹ ኮፍ በሉ ኢኹም ኢሎሞም። ደሓር ሰላት ምስ ተወደአት፣ ኢነማ ጁዒለ ልኢማም ሊዩእተማ ብሂ፣ ኢማም ዝተገበረ እኮ ንዑ ተኸቲልኩሞ ንኽትሰግዱ እዩ። ፈኢዛ ረከዐ ፈርከዑ ወኢዛ ረፈዐ ፈርፈዑ፣ ርኩዕ ተገይሩ ርኩዕ ግበሩ፣ ደው ተይሉ ደው በሉ። ወኢዛ ሰላ ጃሊሰን ፈሰሉ ጁሉሳ፣ እንተ ደኣ ኮፍ ኢሉ ሰጊዱ ድማ ኮፍ ኢልኩም ስገዱ ዝብል ኣሎ ሓዲስ። ጠብዓን ነዚ ዑለማ ትንታኔ ክህብዎ እንከለዉ እንታይ ይብሉ? ውጁብ ሰላት ኸልፈ ልኢማም ልቃዒዱ ቃኢመን፣ ናይ ግድን ወላ እኮ ኢማም እንተ ደኣ ኮፍ ኢሉ እስኻ ደው ኢልካ ክትሰግድ ኣለካ ይብሉ ማለት እዮም። እንተ ደኣ ብድሕሪኡ ኮይንካ እሞ ክእለት እናሃለወካ እንተ ደኣ ኮፍ ኢልካ ምስኡ እንተ ደኣ ሰጊድካ ለም ተስሕ ሰላቱ ይብሉ። እዚ ኣብ ዕንደል ኣሕናፍ ወሻፍዕያ ማለት እዩ። ጠብዓን እቲ ኣፍደል ካብ ኺላፍ ንኽትወፅእ እቲ ክእለት ዘለዎ ደው ኢሉ ክሰግድ ዝኽእል ንሱ ከስግድ እቲ ዝበለፀ እዩ ማለት እዩ። ላኪን ኣጋጣሚ ኮይኑ እንተ ደኣ ደው ኢሉ እንተ ደኣ ብፍላይ ጀሚሩ እቲ ኢማም እሞ ምኽኣል እንተ ደኣ ስኢኑ ኮፍ እንተ ደኣ ኢሉ ንስኻ እቶም ማእሙሚን ብፍላይ ደው ኢሉ ስለ ዝጀመረ ደው ኢልካ ክትቅጽል ኣለካ ማለት እዩ። ነዓም። ወሊዛሊክ ኢማም ነወዊ ረሕመቱላሂ ዓለይሂ እንታይ ይብል? ቃለ ሻፍዒ ወልኣስሓብ፣ ኢማም ሻፍዒ ከምኡ እውን ብጾቶም እንታይ ይብሉ? ዩስተሓቡ ልልኢማም ኢዛ ለም የስተጢዕ ልቅያም እስተኽለፋ መን ዩሰሊ ብልጀማዓ ቃኢመን። ኢማም እንተ ደኣ ተጸሊእዎ ደው ኢሉ ክሰግድ እንተ ደኣ ዘይክኢሉ ካሊእ ሰብ ደስግድ ክትክእ ኣለዎ ማለት እዩ። ከምቲ ነቢ ዓለይሂ ሰላቱ ወሰላም ምኽኣል ምስ ሰኣኑ ሰብ ዝተክኡ ይብሉ ማለት እዮም። ወሊዛሊክ እንተ ደኣ ኣብ መንጎ ከምዛ ሕቶ መፅያ ዘላ፣ ኣብ መንጎ እንተ ደኣ ተፀሊእዎ፣ እንተ ደኣ ተደጊፉ የስግድ ኣሎ ኮይኑ፣ እታ ሰላት ሰሒሓ። ወላሁ ኣዕለም። ወሰለ ላሁ ወሰለም ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ፣ ኣብ መንጎ ክልተ ስጁድ ኣብ ሰላት ኮፍ ምስ በልና እታ ዱዓ ንገብራ እንታይ እያ ትብል ሕቶ ኣላ። ኣብ መንጎ ሰጅደቴን ደሎ ሓንቲ ስጁድ ጌርካ ኮፍ ኢልካ መሊስካ ናብ ካልኣይ ስጁድ ቅድሚ ምኻድካ እታ ዱዓ ትግበር፣ ረቢ እግፊር ሊ፣ ረቢ እግፊር ሊ ትብል፣ ትደጋግማ ነዚኣ። ወይ ድማኒ ኣላሁመ እግፊር ሊ ወርሓምኒ ዋህዲኒ ወጅቡርኒ ወርዙቅኒ ወዓፊኒ ትብል ማለት እዩ። ነዚኣ ትቀራረብ እውን ኣላሁመ እግፊር ሊ ወርሓምኒ ወጅቡርኒ ወርፋዕኒ ወርዙቅኒ ዋህዲኒ ወዓፊኒ ትብል። ዑለማ እንታይ ይብሉ? ኣብ መንጎ ዘን ክልተ ስጁድ ደሎ ኣገዳሲ መቕፊራ ክትሓትት ኣለካ። ወሊዛሊክ ንረሱል ዓለይሂ ሰላቱ ወሰላም ሓደ መጺኡ ምስ ሓተቶም፣ ከይፈ ኣቁሉ ሒነ ኣስኣሉ ረቢ፣ ንረቢ ክልምን ከለኹስ እንታይ ክብል ምስ በሎም፣ ቁል ኣላሁመ ኣግፊር ሊ፣ ከምዚ በል ኢኻ ኢሎሞ፣ ኣላሁመ ኣግፊር ሊ ወርሓምኒ ወርዙቅኒ በል ኢኻ። እዚአን ሰለስተ እዚኣተን፣ ፈኢነ ሃኡላኢ ጀሚዓን ተጅመዑ ለካ ዱንያካ ወኣኺረተክ ኢሎሞ። እዚኣ ናይ ኣዱንያን ናይ ኣኼራን ንኹሉ ተዋህለለልካ ወይ ንኹሉ ትጥቕልል እያ ኢሎሞ። ኣላሁመ ኣግፊር ሊ ወርሓምኒ ወርዙቅኒ ክትብል እንከለኻ ማለት እዩ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላሂ ረቢል ዓለሚን ወሰለ ላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ፣ እንተ ደኣ ኢማም ሓሊፉካ ጸኒሑ ብሰላት፣ ንምሳሌ ብዙሁሪ ወይ ኣብ ዓስሪ እንተ ደኣ ክልተ ረክዓ እንተ ደኣ ሓሊፉካ ጸኒሑ፣ ክልተ ረክዓ ሰጊዱ ኢማም ተሻሁድ ብሙሉኣ ስለ ዝቐርኣ፣ ኣነኸ ብሙሉኣ ዶ ይቐርኣ ወላስ ኣብታ ዓብዱሁ ወረሱሉሁ ምስ በልኩ ጠጠው ክብል ኣለኒ ዝብል ሕቶ ኣሎ። ኣወለን እንተ ደኣ ኣብ መስጊድ ኣቲኻ ኢማም ቀዲሙካ እንተ ደኣ ጸኒሑ፣ ኣቲኻ ኣብታ በጺሕዋ ዘሎ ኢማም ምስኡ ክትኣትዋ ኣለካ። ኣብ ርኩዕ ተርኪብካዮ ርኩዕ ትገብር፣ ኣብ ስጁድ ተልዩ ኣብ ስጁድ፣ ኣብ ጀልሳ ተሻሁድ እንተ ደኣ ይቐርእ ኣሎ ኮይኑ ተሻሁድ፣ ኣብ በይነ ሰጅደቴን ወይ እንተ ደኣ ኣርኪብካዮ ኣብ በይነ ሰጅደቴን ኣብታ ዘርክብካዮ ምስኡ ክትኣትዋ ኣለካ። ምኽንያቱ ሓዲስ ኣለና ዓን ነቢ ዓለይሂ ሰላቱ ወሰላም ዝበልዎ፣ ረዋሁ ትርሚዚ፣ ኢዛ ኣታ ኣሓደኩም ሰላ ወልኢማም ዓላ ሓል ፈልየስናዕ ከማ የስናዑ ልኢማም ዝብል ኣሎ። እንተ ደኣ ናብ መስጊድ መጺኹም እሞ ድማ ነቲ ኢማም ኣብታ ዘርከብኩሞ ወይ ከምታ ዘለዋ ኣብኣ ምስኡ እተው ኢኹም ኢሎም። ከምኡ እውን ኣብ ካሊእ ሓዲስ ኣብ ሙተፈቁን ዓለይህ ፊ ሪዋየት ልቡኻሪ ወሙስሊም፣ ኢዛ ኣተይቱም ሰላት ፈእቱሃ ወዓለይኩም ሰኪና ኢሎም። ናብ ሰላት ክትመጹ ከለኹም ህድእ ኢልኩም ርግእ ኢልኩም ምጹ ኢኹም። ፈማ ኣድረክቱም ፈሰሉ፣ እታ ዘርከብኩማ ስገዱ፣ ወማ ፋተኩም ፈኣቲሙ፣ እቲ ዝሓለፈኩም ድማኒ መልእዎ ኢሎም። ኢዘን እንተ ደኣ ኢማም ኣብ ተሻሁድ እንዳቐርአ ከሎ እንተ ደኣ ኣርኪብካዮ፣ ፈኢነሁ የቅረእ ተሻሁድ፣ ምስኡ ጀሚርካ ተሻሁድ ቅራእ ኢኻ። እንተ ደኣ እቲ ኢማም ሰላሙ ዓለይኩም ኢሉ ድማኒ ተሲእካ ድማ እቲ ዝሓለፈካ ድማኒ ትምልኦ ማለት እዩ። ኢዘን እንተ ደኣ ኣብ ተሻሁድ ኣልኣኺር ኣርኪብካዮ ኮይንካ ምስኡ ቅራእ ኢኻ። ምኽንያቱ ኢማም ተኸቲልካ ስለ ዝሰግድ ዘለኻ፣ ንኢማም እንተ ደኣ ትኽተሎ ኣለኻ ኮይንካ ድማኒ ኩሉ እቲ ዝገብሮ ዘሎ ምስኡ ተኸተሎ ኢኻ። ወሊዛሊክ ሓዲስ ኣብ ቡኻሪ ዘሎ፣ ኢዛ ኣተይቱም ሰላት ፈዓለይኩም ቢሰኪና ፈማ ኣድረክቱም ፈሰሉ ወማ ፋተኩም ፈኣቲሙ ትብል። ኣብ ፈትሕ ልባሪ እንታይ ይብሉ እብኒ ሓጀር፣ استدل به على استحباب الدخول مع الإمام في أي حال وجد عليها أو وجد عليها። እንተ ደኣ ናብ መስጊድ ኣቲኻ ንኢማም እንተ ደኣ ኣርኪብካዮ፣ ከምታ ኣርኪብካዮ ዘለኻ ልክዕ ከምኣ ምስኡ ግበር ኢኻ። እንተ ደኣ ተሻሁድ ልኣኺር ኣሎ፣ ምስኡ እታ ተሻሁድ እውን ኩላ ቅርኣያ ኢኻ። ላኪን ኣብታ ዓብዱሁ ወረሱሉሁ እውን ጠጠው እንተ ደኣ ኢሉ ሓደ ሰብ፣ እታ ሰላቱ ሰሒሓ ይብሉ ዑለማ። ምኽንያቱ ንሳ ጥራሕ ስለ ትግብኣካ ዝኾነት ይብሉ። ወላሁ ኣዕለም ወሰለ ላሁ ወሰለም ዓላ ነቢና ሙሐመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ማዕና ሸሃዳ ኣና ሙሓመድ ረሱሉላህ እንታይ እቲ ትርጉማ ዝብል ኣሎ። ሓደ ሰብ ኣብ እስልምና ንኽኣቱ ወይ እውን ሸሃዳ ክገብር ከሎ ኣሽሃዱ ኣን ላ ኢላሃ ኢላላህ ወኣሽሃዱ ኣና ሙሓመደን ረሱሉላህ ይብል። እዛ ሙሓመድ ረሱሉላህ ትብል ኣን ዩእሚን ወዩቅር ብቀልቢሂ ወየሽሃድ ብሊሳኒሂ፣ ብልብኻ ዝኣመንካዮ ደረጋገጽካዮ፣ ብመልሓስካ ድማኒ ትምስክረሉ ምስክርነት ናይ ነቢይነት ሙሓመድ ዓለይሂ ሰላቱ ወሰላም እዩ። እዛ ሙሓመድ ረሱሉላህ ኢልካ ብሰይድና ሙሓመድ ሰለላሁ ዓለይሂ ወሰለም ብነቢይነቶም ክትምስክር እንከለኻ ዓን ዕልሚን ወየቂን ክኸውን ኣለዎ፣ ብፍልጠትን ከምኡ ድማኒ የቂን ልብኻ ዝኣመነሉ ክኸውን ኣለዎ፣ ወስድቅ ሓቅነት ዘለዎ ክኸውን ኣለዎ። ሙሓመድ እብኒ ዓብድላህ እብኒ ዓብድልሙጠሊብ ሁዋ ረሱሉላሂ ሓቀን፣ ሙሓመድ እብኒ ዓብድላህ ናይ ብሓቂ ካብ ኣላህ ዝተለኣኹ ልኡኽ እዮም። ኢላ ጀሚዕ ሰቀለይን፣ ናብ ክልቲኦም ናብ ኣጅናንን ደቂ ሰባትን ዝተለኣኹ እዮም። ወኣነሁ ኻተሙል ኣንብያ፣ ናይ መጨረሻ መደምደምታ ነቢ እዮም። ለይሳ ባዕደሁ ነቢዩን፣ ብድሕሪኦም ነቢ የለን፣ ነቢይነት ተዛዚሙ እዩ ዝብል ዘለዎ እዩ እቲ ሸሃደት ሙሓመድ፣ ኣነ ሙሓመደን ዓብዱሁ ወረሱሉሁ ክትብል እንከለኻ ማለት እዩ። ከምኡ ድማኒ እንታይ ዝሓዘ እዩ? ወላ ዒባደተ ሊላሂ ተዓላ ኢላ ዓን ጠሪቅ ልዋሕይ ለዚ ጃአ ብሂ ሙሓመድ ሰለላሁ ዓለይሂ ወሰለም። ዝኾነ ይኹን ዒባዳ እትገብሮ ድማኒ በታ መንገዲ ዋሕይ ናብ ረሱል ዓለይሂ ሰላቱ ወሰላም ዝወረደት ብናይ ረሱል መንገዲ ኢኻ ዒባዳ ክትገብር ዘለካ። ምኽንያቱ ረቡና ዓዘ ወጀል ኣብ ቁርኣን ልከሪም እንታይ ኢሉ? ሊየኩነ ሊልዓለሚና ነዚራ፣ ተባረከ ለዚ ነዘለ ልፉርቃነ ዓላ ዓብድሂ ሊየኩነ ሊልዓለሚና ነዚራ። እምበኣረይ ሸሃደት ኣና ሙሓመድ ረሱሉላህ እንተ ደኣ ኢልካ፣ ሓደ ካብቲ ከተማልኦ ዘለካ ድማኒ በዛ ምስክርነት ናይ ረሱል ዝመስከርካያ፣ ኣን ቱሰዲቀ ረሱሉላሂ ሰለላሁ ዐለይሂ ወሰለም ፊማ ኣኽበር፣ በቲ ነቢ ዓለይሂ ሰላቱ ወሰላም ዝነገርዎ ናይ ዝሓለፈን ናይ ዝመጽእን ብኡ ክትኣምን ኣለካ። ወኣን ተምተሲለ ኣምረሁ ፊማ ኣመር፣ ኣብቲ ድኣዘዝዎ ድማ ምእዙዝ ሕራይ ኢልካ ትቕበል ክትከውን ኣለካ። ወኣን ተጅተኒበ ማ ዓንሁ ነሃ ወዘጀር፣ እቲ ዝኸልከልዎ ድማ በታ ዝተኻኣለትካ ድማ ካብቲ ዝኸልከልዎ ክትክልከል ኣለካ። ወኣላ ተዕቡደ ላህ ኢላ ቢማ ሸራዕ፣ ንረቢ ዒባዳ ክትገብር ተኾይንካ ድማ ብጀካ በታ መንገዲ ናይ ረሱል ተዘይኮይኑ ብኻሊእ ዒባዳ ክትገብር የብልካን። ኢዘን ኣልኢማን ቢረሱል ሰለላሁ ዐለይሂ ወሰለም ወኣሽሀዱ ኣና ሙሓመደን ዓብዱሁ ወረሱሉሁ እንተ ደኣ ኢልካ፣ እዚኣ ካብተን ኣገደስቲ ዝኾነት እያ። ላ የቲሙ ልኢማኑ ቢላህ ቢዱን ልኢማኑ ብሂ። ኣነ ብረቢ ኣሚነ እየ ዝበለ ሰብ ብረሱል ዓለይሂ ሰላቱ ወሰላም ከይኣመነ እቲ ኢማን ናቱ ሙሉእ ኣይከውንን እዩ። ወላ ተሕሱሉ ነጃት ወሰዓዳ ቢዱንሂ። ርሕሰት ኣይትረክብን ኢኻ ኣብ ኣዱንያን ኣብ ኣኼራን ኢላ ብሪሳላ ናይ ረሱል ዓለይሂ ሰላቱ ወሰላም ክትኣምን ኣለካ። ኢዝ ሁወ ጠሪቁ ኢለላሂ ስብሓነሁ ወተዓላ፣ ናብ ረቢ ደብጽሓካ መንገዲ፣ መንገዲ ናይ ረሱል ሰለላሁ ዐለይሂ ወሰለም ስለ ዝኾነ። ወሊሃዛ ካነ ሩክነን ኣው ሩክን ሚን ኣርካን ልእስላም፣ ካብታ ሩክን ሚን ኣርካን ልእስላም ኣሽሀዱ ኣን ላ ኢላሃ ኢለላህ ምስ በልካ ምስኣ ተቋሪና ትኸይድ ድማ እንተታሒዛ ወኣሽሀዱ ኣና ሙሓመደን ዓብዱሁ ወረሱሉሁ እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ንሙዓዝ ብን ጀበል ናብ የመን ዳዕዋ ክገብር ምስ ለኣኽዎ ካብቲ ወስያታት ዝሃብዎ ኢነካ ተቅድሙ ዓላ ቀውም ኣህሊ ኪታብ ኢሎሞ፣ ፈልየኩን ኣወለ ማ ተድዑሁም ኢለይሂ ሸሃደቱ ኣን ላ ኢላሃ ኢለላህ ወኣና ሙሓመድ ረሱሉላህ። ኢዘን ፈላ ቱቕኒ እሕደ ሸሃደተይኒ ዓን ልኡኽራ። ብላ ኢላሃ ኢለላህ ጥራሕ ኣሚኑ ሙሓመድ ረሱሉላህ ዝገደፈ ኣስላማይ ኣይበሃልን እዩ። ብነቢይነት ናይ ረሱል ኣሚኑ ድማ ብላ ኢላሃ ኢለላህ ዘይኣመነ እውን ኣስላማይ ኣይበሃልን እዩ። ኢዘን እዛ ላ ኢላሃ ኢለላህ፣ ኣሽሀዱ ኣን ላ ኢላሃ ኢለላህ ወኣሽሀዱ ኣና ሙሓመደን ዓብዱሁ ወረሱሉሁ ክትብል እንከለኻ ሓቂ እውን ኣለዋ፣ ብዙሕ ግቡኣት እውን ከተማልኦ ዝግብኣካ ኣሎ። ፈሚን ሕቁቅሂ ዓለይና ወዓላ ጀሚዕ ኣልሙስሊሚን፣ ንኩሉ ኣስላማይ ዝግባእ ሓደ እንታይ ኣሎ እንተ ደኣ ኢልካ፣ ከምኡ እውን ንደቂ ሰባት ጥራሕ ዘይኮነ እውን ኩሎም ወላ ኣጅናን ከይተረፈ እውን محبته صلى الله عليه وسلم أكثر من الأهل والولد والوالد والناس أجمعين። ካብ ነፍስኻ፣ ካብ ወለድኻ፣ ካብ ውላድካ፣ ካብ ደቂ ሰባት፣ ካብ ኩላቶም ዝተፈተዉ ነቢ ሙሓመድ ሰለላሁ ዐለይሂ ወሰለም ናባኻ ክኾኑ ኣለዎም። ምኽንያቱ ረሱል ዐለይሂ ሰላቱ ወሰላም في الحديث الصحيح في البخاري ومسلم لا يؤمن أحدكم حتى أكون أحب إليه من ولده ووالده والناس أجمعين ኢሎም። والله أعلم وصلى الله وسلم على نبينا محمد.